ኣብ ማሕበራዊ ሚድያ መድረኻት ንሪኦም ተፈላጥን ዝረኽቡ ኣካላት ብውሽጦም እንታይ ዓይነት ህይወትን ውሽጣዊ ግን ከም ዘለዎም ሓሲብኩሞ ትፈልጡ ዶ? እቲ ድንቂ ተኣምር ግን ኣብ መዓልቲ 6 ግዜ ናብ ፈጣሪና ልመነትን እናጸለየትን ልዕሊ 118 ሚልዮን ርኢት ኣብ ዩቲዩብ ብምምዝጋብ ልቢ ሚልዮናት ዝማረኸት ፍልጥቲ ኮኸብ ከመን ትመስለኩም? ንሳ እታ ብዓሚቕ ድምፃን ልቢ ዝትንክፍ ስራሕታን እትፍለጥ ክብርቲ ድምፃዊት ሰለማዊት ዮሃንስ እያ። ቅድሚ ናብቲ ዘገርም ሚስጥር ህይወት ውረድ እንደይብን ምእታውና ነቲ ልቢ ዝትንክፍ ጽዑም ዜማኣን መን ከም ኣነ ዝብል ብሓባር ኮይና ንስማዕ እያ። ሕዚ ድማ ካብ ወልቃይት ጀሚሩ ክሳብ ዓለም ለኻዊ መድረኻት ዘብፃሕና ህይወት መስመር ብዕምቀት ክንሪኦ ኢና። ክሳብ መወዳእታ ምሳይ ጽንሑ ነዚ ቻነል ሳብስክራይብ፣ ላይክ፣ ሼር ምግባር ግን ከይትርስዑኹም። ሰለማዊት ትውልዳ ኣብ መሬት ወልቃይት እኳ እንተነበረ ጓል 7 ዓመት ህፃን ከላ እያ ናብ ኣዲስ ኣበባ ዝመፀት። ብዙሓት ሰባት ንሳ ዘለቶ ዓብዪ መድረኽ ሪኦም ብቐሊሉ ዝመፁ ይመስሎም ይኸውን። ግናኸ እቲ ስነ ጥበባዊ ተወኦ ንመጀመርያ ግዜ ፍሉይ ብዝበለፀ መንገዲ ዝተረኣየን ገና ኣብ ሳልሳይ ክፍሊ ከላ እዩ። ኣብ ሓደ መዓልቲ መምህር ሙዚቃ ናብ ክፍሊ ኣትዩ ኣብዚ ክፍሊ ዝደርፍሎ ዶ ኢሉ ምስ ሓተተ መብዛሕትኡ ተምሃራይ ብፍርሒ ክሰናከል ተሎ ንሳ ግን ብልዑል ትብዓትን ሲኣ ናይ ፍልጥቲ ድምፃዊት ቺቺ ተውሸሸግ ምድራፍ ንኹሉ ኣገሪማቶ እያ። እዚ ካብ መምህራን ተምሃራን ዝረኸበቶ ናዕዳን ኣድናቖትን ንንእስነታ ዘበረኸ ዓብዪ ናይ ተስፋ ብልጭታ ኮይኑ ካብ ሽዑ ጀሚራ ሙዚቃ ናይ ህይወታ መርኣያ ክኸውን ከም ዘለዎ እያ ወሲና። እቲ ናይ መድረኽ ፃዕርን ኣብ ክለባት ዝነበሮ ብርቱዕ ድኻምን ሰለማዊት ዮሃንስ ናብዛ ዓብዪ ዝናማ ንምብፃሕ ግን ሰለማዊት ዘይፈተነቶ ፈተነ ኣይነበረን። ኣብቲ ፍሉጥ ናይ ክእለት ውድድር ኢትዮጵያ አይዶል 2 ግዜ ተሳቲፋ እያ። እቲ ቀዳማይ ፈተነ ካብ ሳልሳይ ዙር እንትወድቕ እቲ ካልኣይ ፈተነ ድማ ኣብ 5ይ ዙር በፂሓ እያ። ኣብቲ ውድድር ክትሰዓር ከላ ዝነበረ ናይ ተስፋ ምቑራፅ ስምዒታትን ቃንዛን ክንደይ ከቢድ ከም ዝነበረ ክንግምቶ ንኽእል ኢና። ግና ከተስፋ ከይቆረፀት ድምፃ ናይ መድረኽ ኣቀራርባን ብምምሕያሽ ኣብ ዝተፈላለየ ክለባት 1 ወይ 2 ግዜ እናደረፈት ብዙሕ ናይ ድኻም ጉዕዞ ሓሊፋ እያ። እታ ንመጀመርያ ግዜ ዓብዪ ናይ ህዝቢ ፍቕሪ ዘምፀአትላ ደርፊ ድማ ምላሽ እያ ነይራ። በለማ በኣምሓርኛ ጀሚራ ፀኒሓ በኣምሓርኛን ትግርኛን ብምጥምዛዝ ኣብ መወዳእታ ድማ ብቐንዲ ናብ ትግርኛ ሙዚቃ ኣትያ እያ። ልቢ ህዝቢ ድማ ማሪኻቶ። መሪር ኩናትን ናይ ስደት ዓመታትን ካብ ሞት ምድሓንን ሰለማዊት ናይ ዓወት ጎደና ኣብ ምንጻፍ ኣበባ ጥራሕ ዝተሰለመ ኣይነበረን። ዓይና ንምስኣን ካብ ዘብፅሕ ከቢድ ሓደጋ ብኣምላኽ ምሕረት ተኣምራዊ ዝኾነ መንገዲ እያ ካብ ሞት ተሪፋ። እዚ ኩሉ ከይኣክል ድማ እቲ ኣብ ትግራይ ዘጋጠመ መሪር ኩናት ን3 ዓመታት ካብ መድረኽ ሙዚቃ ስራሓን ርሒቓ ክጸንሕ ገይርዋ እዩ። ን3 ዓመታት ኣብ ኣሜሪካ ብስደት ነበር ተገዲዳ። ሓደ ስነ ጥበበኛ ካብ ዘፍቅሮ ሙዚቃን ህዝብን ን3 ዓመት ክርሕቕ ከሎ ዘለዎ ስነ ኣእምራዊ ፀነት ቀሊል ኣይኮነን። እቲ ሎሚ ኩላትና ብሃንቀውታ ንሰምዖ ሰንቢደ ዝብል ደርፊ እኳ ድምፂ ቅድሚ 3 ዓመት ተቐሪጹስ ቪድዮ ግን ብሰንኪቲ ኩናት ተጓቲቱ ሕዚ ናብ ደገፍታ በፂሑ። ውሽጣዊ ቅሳነትን ተፈጥራዊ ጽባቐን እቲ ዓብዪ ናይ ህይወት ትምህርቲ ሰለማዊት ዮሃንስ እዩ። ሰለማዊት ነቶም ዝሓለፉ ፀገማት ናይ ድኻም ዓመታት ብኣሉታዊ መንገዲ ፈፂማ ኣይትረአዮምን እያ። የግዳስ ክሓልፎም ዝነበረኒ ንህይወት መስመራት እዮም በመሃልያ ብዕምቆት ትገልጾ። ሚስጥር ጽንዓታን ሓይላን ድማ ካብቲ ዘለዋ ድልድል መንፈሳዊ እምነት ዝመንጨወ ኮይኑ ኣብ መዓልቲ 6 ግዜ ናብ ፈጣሪያ ትጽሊ ምስቲ ዘለዋ ዓለም ለኻዊ ዝና ጸቕጢ ግን ንሳ ኣብ ገዛ ውሽጢ እያ። መዓልታዊ ህይወትሃ መንጎ ገዛን ስራሕ ጥራሕ ዝተሓፀረ ኮይኑ ክልተ ጥራሕ ጽኑዓት ዕርኽቲ መሓዙትን ኣለዋ። ብተፈጥራዊ ጽባቐ እምበር ብሰብ ስራሕ ጽባቐ ኣይተኣምንን ወይ ድማ ኣይትጥቀምን። እዚ ድማ ድሕሪ ናብ ገዳም መብፅሓ ዝያዳ ዝጸንዐ ምርጫ እዩ። ካብዚ ኩሉ ናይ ሰለማዊት ናይ ህይወት ተመክሮ እንመሃሮ ዓብዪ ትምህርቲ ድማ ሓቀኛ ዓወት ካብ ብደገ ዝረአ ዝጭብጨባ ዘይኮነስ ኣብ ውሽጣዊ ቅሳነትን መንፈሳዊ ከም ዝውለድን እዩ። ዘጋጠሞም ፈተናታት ናይ 3 ዓመት ናይ ስቕቲ ዓመታትን ንኣ ዘፍረስዋ ዘይኮኑስ ንመነት ኣብ ዘብለፅዋ ናይ ህይወት መምሃራናን እዮም ነይሮም። እዚ ፍሉይ ኣረኣያ እዚ ድማ ንማንም ተስፋ ከይቆርፅ ለይቲ ምስ ቀትሪ ዝቃለስ ሰብኣዊ ሞራል ስንቅን ዝኸውን እዩ። መደምደምታን ናይ ፍቕሪ ፃውዒትን ሰለማዊት ጉዕዞ ህይወት ሰለማዊት ዮሃንስ ምህረና ዓብዪ ቁም ነገር እንተሃለወ ተስፋ ዝቆረፀ ብእምነትን ብጽንዓትን ትብዓትን መሊሱ ክሕደስ ከም ዝኽእል እዩ። ንስኻትኩም ብዛዕባ ሰለማዊት ዘሕለፈቶ ናይ ስቕቲ ዓመታት እዚ ሕዚ ዝረኸብናዮ ዓብዪ ናይ ህይወት ትምህርትን እንታይ ትብሉ? ርኢኹም ኣብ ኮመንት ጻሕፉለይ። ንዞም ንቕሓትን ዓርሰ እምነትን ዝፈጥሩ ብሉጻት ትሕዝቶታት ቀጻሊ ንምክትታል ዩቲዩብ ቻነልና ሳብስክራይብ ምግባር ናይ ዓብዪ ሽቶና ሓቀኛ ቤተሰብ ይኹኑ። እየቕኒልና ሰሰናይ